ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎም ሶኒ 20 ሕዳር ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣልማዕቲ ጀራዲን ብቆጣቢ ስርዓተ መስኖ እቶታውነቶም ንምምሕያሽ ክሰርሑ ኣመሓዳሪ ዞባ ጋሽ ባርካ ተሓሳሲቡ። ኣብ ተሰነይ ኩሉ መዳያዊ ተሳትፎ ደቂ ኣንስትዮ ቀሪቡ። ኣብ ዓሰብ ንኣመሓደርቲ ከባቢ ዓቕሞም ዘበርኽ ስልጠና ምሕደራ ተዋሂቡ። ኤውሮፓዊ ሕብረት ኣብ ልዕሊ ሩስያ ከጽድቖ ዝወጠነ እገዳ ሃንጋሪ ብዘጋጠሞ ተቃውሞ ክትግበር ከም ዘይተኻእለ ተገሊጹ። ፈረንሳ ዕዉት ምዃኑ ዝገለጸቶ ናይ ነዊሕ ርሕቀት ባሊስቲክ ሚሳይል ከም ዝፈተነት ሓቢራ። ጃፓን ኣብ ወሰናስን ምብራቓዊ ባሕሪ ቻይና ወተሃደራዊ ልምምድ ከም ዘካየደት ገሊጻ። ዝርዝር ዜና። ኣልማዕቲ ጀራዲን ቆጣቢ ስርዓተ መስኖ ብምምዕባል እቶታውነቶም ንምምሕያሽ ክሰርሑ ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ ኣብ ንኡስ ዞባ ፎርቶ ሳዋ ንዝካየድ ዘሎ ጀራዲን ድሕሪ ምዕዛብ ኣተሓሳሲቡ። ወኪል ኤሪና ዳዊት ተወልደ ንዝለኣኾ ጸብጻብ ኣርሴማ ኣስመሮም ክተቕርቦ እያ። ኣልማዕቲ ጀራዲን ዝኽተልዎ ዘለዉ ኣገባባት ንትሕዝቶ ትሕተ ባይታዊ ማይ ዘዳኽም ብምዃኑ፣ ቆጣቢ ኣገባብ ክኽተሉን ምህርቶም ብዓይነትን መጠንን ንምምሕያሽ ብሞያውያን ዝተማእከለ ጻዕሪ ክገብሩን ኣመሓዳሪ ዞባ ጋሽ ባርካ ኣተሓሳሲቦም። ኣምባሳደር መሓሙድ ዓሊ 16 ሕዳር ኣብ ንኡስ ዞባ ፎርቶ ሳዋ ንዝካየድ ዘሎ ልምዓት ጀራዲን ድሕሪ ምዕዛብ፣ እቶም ኣልማዕቲ ኣብ ምምላእ ጠለባትን ምርግጋዕ ዕዳጋታትን ንዝገብርዎ ዘለዉ ኣበርክቶ ብምምጓስ፣ ዝኽተልዎ ዘለዉ ኣገባባት ጸጋታት ማይ ዝህልኽ ስለ ዝኾነ ክልወጥ፣ ዝጥቀምሉ ምንጪ ጸዓት ድማ ብግቡእ ተጸኒዑ ንኣፍራይነቶም ዘደንፍዕን ድሕነት ኣከባቢ ዘውሕስን ክኸውን ተላብዩ። ኣብ ገለ ኣልማዕቲ ዝረአ ሰፊሕ መሬት ናይ ምሓዝ ልምዲ ክእረም፣ መሬት ዘባኸኑ ድማ ኣብ ኣፍራይነት ኣድሂቦም ክሰርሑ ብምዝኽኻር ድማ፣ ሞያውያን ሕርሻ ነቶም ንኣፍራይነት ዝዕንቅፉን ልዑል ብኽነት ማይን መሬትን ዘስዕቡን ልምድታት ኣብ ምቕያር ኣበርክቶ ክገብሩን ኣብነታውያን ክፈጥሩን ጸዊዑ። ኣቦ ወንበር ማሕበር ኣልማዕቲ ጀራዲን ንኡስ ዞባ ፎርቶ ሳዋ ኣቶ መሓመድ ዑስማን ኣሕመድ ብወገኑ፣ ቆጣቢ ኣገባብ ንምትእትታው ዝዓለመ ኣስተምህሮ ንወከልቲ ኣልማዕቲ ጀራዲን ተዋሂቡ እኳ እንተነበረ፣ ዛጊት ተግባራዊ ከም ዘይኮነ ብምጥቃስ፣ ብደረጃ ማሕበር ካብቲ ልምዳዊ ኣገባብ ንምልቓቕ ብሞያውያን ዝተማእከለ ፈተነ ንምግባር መደብ ከም ዘሎ ገሊጹ። ኣምባሳደር መሓሙድ ዓሊ ሕሩይ ኣብ መወዳእታ፣ ብኽነት ማይን መሬትን፣ ዕቃበ መበቆላውያን ኣግራብ፣ ከምኡውን ዓይነትን ወቕትን ፍርያትን ሕጋውነት መዓላ መሬትን ልዑል ግምት ክወሃቦ ብምሕባር፣ ዘመናዊ ኣገባብ ልምዓት መስኖ ንምትእትታው ሞያውያን ሕርሻን ኣልማዕቲ ጀራዲንን ብውህደት ክዓዩ ከም ዝግባእ ኣገንዚቡ። ኣብ ንኡስ ዞባ ተሰነይ ኩሉ መዳያዊ ተሳትፎ ደቂ ኣንስትዮ ንምሕያል ኣብ ምብራኽ ንቕሓትን ውዳቤን ብዝሓየለ ክስራሕ ከም ዝግባእ ሓላፊት ጨንፈር ሃማደ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ሓቢራ። ብ11 ሕዳር ኣብ ዝተቓንዐ መስራቲ ጉባኤ ቦርድ ሃማደ ንኡስ ዞባ ተሰነይ ኣብ ዘስምዓቶ ቃል ወይዘሮ ምቋም ናይቲ ቦርድ ኣብ መስራቲ ማሕበር ዕዙዝ ተራ ከም ዘለዎ ብምግላጽ፣ ዝተመርጻ ኣባላት መደባት ማሕበር ንምዕዋት ብተወፋይነት ክነጥፋ ጸዊዓ። ሃማደ ደቂ ኣንስትዮ ኣብ ማሕበራዊ፣ ፖለቲካውን ልምዓታውን መደባት ተሳታፍነትን ከረጋገጻ ዘካይዶ ዘሎ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ብምጥቃስ ድማ፣ ኣብ መጻኢ ብዝለዓለ ክስራሓሉ መደብ ከም ዘሎ ኣፍሊጣ። ደቂ ኣንስትዮ ቁጠባዊ መነባብሮአን ዘመሓይሻሉ ንጥፈታት ብምልላይ እውን ማሕበር ምስ መሻርኽቲ ኣካላት ተዋሂዱ ልዑል ምትሕብባር ከም ዝገብር ብምግላጽ፣ ኣብ መዳይ ጥዕናን ምውጋድ ድሑር ልምድታትን እውን ውጽኢታዊ ስራሕ ከም ዝተዓመ ሓቢራ። ወይዘሮ ይሕደጋ ኣብ መወዳእታ፣ ኣብ ንኡስ ዞባታት ተሰነይን ጎልጅን ዝርከባ ደቂ ኣንስትዮ ኣብ ልምዓትን ድሕነት ሃገርን ተዋፊሮም ንዝርከቡ ኣባላት ሓይልታት ምክልኻል ንዝገበርኦ ምትብባዕ ሞጊሳ። ሓላፊት ሃማደ ኣብ ንኡስ ዞባ ተሰነይ ወይዘሮ መኣዛ ማሕራይ ብወገና፣ ምስ ምውሳኽ ቁጽሪ ኣባላት ማሕበር ምቋም ቦርድ ሃማደ ብደረጃ ንኡስ ዞባ ኣገዳሲ ከም ዝኾነ ብምሕባር፣ ተመሪጸን ዘለዋ ኣባላት ብትግሃት ክሰርሓ ኣዘኻኺራ። ኣመሓዳሪ ዞባ ተሰነይ ኣቶ ስዩም ገብረ ኢየሱስ ድማ፣ ዝሰላሰል ዘሎ ልምዓታዊ መደባት ንምዕዋት ደቂ ኣንስትዮ ውዳቤአን ከሐይላ፣ ማሕበር ድማ ኣብ ትግባሪኡ ብዝለዓለ ክሰርሕ ኣተሓሳሲቡ። ኣብ ዞባ ደቡባዊ ቀይሕ ባሕሪ ኣብ 30 ምምሕዳራት ከባቢ ንዝነጥፉ ኣመሓደርትን ኣካየድቲ ስራሕን ኣብ ስርሖም ዝሕግዞም ስልጠና ምሕደራ ኣብ ከተማ ዓሰብ ተዋሂቡ። እቲ ካብ 10 ክሳብ 15 ሕዳር ዝተዋህበ ስልጠና መባእታዊ ኣምር ምሕደራ፣ ምሕደራን ኣጠቓቕማ ኣገልግሎትን ኣገባብ ኣተኣኻኽባን ኣጠቓቕባን ስታቲስቲካዊ ስርዓተ ሓበሬታ፣ ተጠቃምነትን ምሕደራን ጸጋታት ባሕሪ፣ ምሕደራ ንብረትን ኣቀራርባ ጸብጻብን ከምኡውን ሕግን ተሓታትነትን ኣብ ዝብሉ ኣርእስታት ዘተኮረ እዩ። ምምሕዳር ከባቢ ምስ ህዝቢ ብቕርበት ዝሰርሕ ምምሕዳራዊ ቅርጺ መጠን ኣብዚ ጽፍሒ እዚ ብደረጃ ሓላፍነት ዝሰርሑ ኣፍልጦኦምን ዓቕሞምን ክብ ብምባል ጽፉፍን ስሉጥን ኣገልግሎት ንምርግጋጽ ዝዓለመ ምዃኑ ወደብቲ ገሊጾም። ኣመሓዳሪ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ ቃል፣ ሎሚ ዓመት ንትግባረ ካብ ዝተወጠኑ እሞ ዘይተዓሙ መደባት በቲ ሓደ፣ ኣብ መጻኢ ክትግበሩ ዝተወጠኑ መደባት ድማ በቲ ካልእ ኣመልኪቱ መብርሂ ድሕሪ ምሃብ፣ ኩሎም መደባት ኣብ ምምሕያሽ መነባብሮ ህዝቢ ኣበርክቶ ዘለዎም ብምዃኖም፣ ኣብ ትግባሬኦም ተሳትፎ ህዝቢ ክረጋገጽ ጸዊዖም። ምቋም ጓንታታት ማእቶት፣ ምስራሕን ምጽጋንን መገብቲ ጽርግያታት፣ ከምኡውን ምዕቃብ ሓመድን ማይን ልዑል ኣተኩሮ ክወሃቦ ብምዝኽኻር ድማ፣ ብወገን ዞባ ንምዕዋቱ ዘድሊ ንዋት ክቐርብ ምዃኑ ኣረጋጊጹ። ምምሕዳር ዞባ ደቡባዊ ቀይሕ ባሕሪ ኣብ ዝሓለፈ ወርሒ መጋቢት ምስ ትካላዊ ብቕዓት ኤርትራ ተዋሂዱ ንኣባላቱ ናይ ኣሰልጠንቲ ስልጠና ምሕደራ ከም ዝወደበ ይዝከር። ብምትሕብባር ሚኒስትሪ ዜናን ሚኒስትሪ ምክልኻልን ተዳልዩ ኣብ ፌስቲቫል ኤርትራ 2023 ኣብ ኤክስፖ ንህዝቢ ዝቐረበ ንጉዕዞ ታሪኽ መኽተ ህዝቢ ኤርትራ ዝገልጽ ስእላዊ ምርኢት ካብ 15 ክሳብ 21 ሕዳር ኣብ ሳዋ ንምርኢት ቀሪቡ። እቲ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ መሪቑ ዝኸፈቶ ምርኢት፣ ተምሃሮ ኣባላት 36 ዙርያ ሃገራዊ ኣገልግሎት፣ መምህራን ቤት ትምህርቲ ዋርሳይ ይከኣሎ፣ ኣባላት ማእከል ስልጠናን ካልኦት ኣካላትን ይዕዘብዎ ኣለዉ። እቲ ምርኢት ድሕሪ ምዕዛብ ርእይቶኦም ዝሃቡ፣ ንዝሓለፈ ታሪኽ ዘንጸባርቕ ገላጽን ዝያዳ ሓላፍነት ዘሰክምን ኮይኑ ከም ዝረኸብዎ ብምብራህ፣ ኤርትራ ሃገርና ኣብዚ ደረጃ እዚ ዝበጽሐት ሳላ ውፉይ ቃልሲ፣ መኸተን መስዋእትነትን ተተኻኻኢ ወለዶታት ከም ዝኾነ ንጹር ስእሊ ዝህብ ኮይኑ ከም ዝረኸብዎ ገሊጾም። እቲ ቀሪቡ ዘሎ ምርኢት ንሕሉፍ ዝገልጽ ጥራይ ዘይኮነ፣ እዋናዊ መልእኽቲ እውን ዘመሓላልፍ እዩ ዝበሉ እቶም ወሃብቲ ርእይቶ፣ ናብ ኩሉ ዞባታት እናተንቀሳቐሰ ክረአ፣ ኣብዚ እዋን እዚ ዝፍጸም ዘሎ ጅግንነታዊ መኸተ እውን ብግቡእ ክስነድን ክዕቀብን ተማሕጺኖም። ጨንፈር ሚኒስትሪ ጥዕና ዞባ ማእከል 19 ሕዳር ዓለማዊ መዓልቲ ተጠቃምነት ዓይኒ ምድሪ ምቅልጣፍ ንለውጢ ብዝብል ቴማ ኣብ ምምሕዳር ከባቢ ዓዲ ንፋስ ኣብ ዝዘከረሉ ኮም ዝመርሖ ከባቢያዊ ጽሬት ብምልኣት ንክትግበርን ደግሲ ከየጋጥምን ብዕቱብ ክስራሕ ጸዊዑ። ኣብቲ ጨንፈር ክኢላ ህዝባዊ ጥዕና ኣቶ ነጸረኣብ ደበሳይ ኣብ ዘስምዖ ቃል፣ ኮም ማእከል ዝገበረ መደባት ጽሬት ኣብ ዞባ ማእከል ኣብ 94 ናይ ገጠር ዓድታት ካብ 2008 ዓመተ ምህረት ይስራሕ ኣሎ ከም ዘሎ ብምጥቃስ፣ ነዚ ንምድንፋዕን ደግሲ ንምውጋድን ውሁድ ምክትታል ክግበር ከም ዘድሊ ኣረዲኡ። ሸፈነ ተጠቃምነት ዓይኒ ምድሪ 96 ሚእታዊት ከም ዝበጽሐ ዝሓበረ ኣቶ ነጸረኣብ፣ እዚ ውጽኢት ናይቲ ሰሪጹ ዘሎ ንቕሓት ከም ዝኾነ ብምሕባር፣ ቀጻልነቱ ክወሓስ ኣተሓሳሲቡ። ሓላፊ ጨንፈር ሚኒስትሪ ጥዕና ኣቶ ተስፋይ ተስፋጽዮን ብወገኑ፣ ነቲ መደብ ክውን ንምግባር ንዝተሳተፉ ኣካላት ብምምጓስ፣ ዘይተተግበረ ክጻፈፍ ተላብዩ። ዋና ዳይረክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግስ ድማ፣ እዚ ቅድሚ 15 ዓመታት ዝተጀመረ ዕዮ ዕላምኡ ከምኡውን ዝወሰዶ ግዜን ዘህለኾ ጸጋታትን ኣብ ግምት ብምእታው፣ ነበርቲ ምክትታሎም ከዛይዱ መኺሩ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኤውሮጳዊ ሕብረት ኣብ ልዕሊ ሩስያ መበል 12 ዙርያ እገዳ ንምውሳን ዘርቀቖ እማሜ ኣባልቲ ሕብረት ካብ ዝኾነት ሃንጋሪ ብዘጋጠሞ ተቓውሞ ክትግበር ከም ዘይከኣለ ተገሊጹ። ኤውሮጳዊ ሕብረት ዳግመ ህዳሴ ከም ዘድልዮ ክትገልጽ ዝጸንሐት ሃንጋሪ፣ ኣብዚ ሓድሽ እገዳ ዕቃበታት ከም ዘለዋ ብምሕባር እያ ተቓውሞኣ ገሊጻ ዘላ። እቲ እገዳ ብርክት ንዝበሉ ትካላትን ውልቀ ሰባትን ሩስያ ዕላማ ንምግባር ዝተወጠነ እዩ ነይሩ። ኤውሮጳዊ ሕብረት ኲናት ዩክሬን ካብ ዝውላዕ ንደሓር ጥራይ ኣብ ልዕሊ ሩስያ 11 ዙርያ እገዳታት ከም ዘጽደቐ ዝፍለጥ እዩ። እቲ ሕብረት ንሩስያ ንምድኻም ናብ ዩክሬን ገዚፍ ወተሃደራዊ ሓገዝ ክገብር ከም ዝጸንሐ ዝጠቐሱ ጸብጻባት፣ እቲ ደገፍ ኣብ ባይታ ዘምጽኦ ፋይዳ ከም ዘየለ የረድኡ። ፈረንሳ ብ20 ሕዳር ዕዉት ምዃኑ ዝገለጸቶ ናይ ነዊሕ ርሕቀት ባሊስቲክ ሚሳይል ከም ዝፈተነት ሓቢራ። ዕላማ እቲ ፈተነ ወተሃደራዊ ዓቕሚ ሃገሩ ንምምዛን ምዃኑ ሚኒስትሪ ምክልኻል ፈረንሳ ኣፍሊጡ ኣሎ። ፈረንሳ ነቲ M51.3 ዝተሰመየ ዝተራቐቐ ኣጽዋር ኣብ 2006 ካብ መሬት፣ ኣብ 2010 ድማ ካብ ሳብማሪን ፈቲናቶ ምንባራ ይግለጽ። ሃገራት ምዕራብ ብፍላይ ድሕሪ ምውላዕ ኲናት ዩክሬን ወተሃደራዊ ዓቕመን ከደንፍዓ ይረኣያ ምህላወን ይፍለጥ። እቲ ካልኣይ ዓመቱ ቀሪቡ ዘሎ ኲናት ኣብ መንጎ ሩስያን ሃገራት ምዕራብን ኒኩለሳዊ ረጽሚ ከየስዕብ ወተሃደራውያን ተንተንቲ ስግኣቶም ክገልጹ ጸኒሖም እዮም። ጃፓን ትማሊ 19 ሕዳር ኣብ ወሰናስን ምብራቓዊ ባሕሪ ቻይና ወተሃደራዊ ልምምድ ከም ዘካየደት ገሊጻ። ዕላማ እቲ ልምምድ ወተሃደራዊ ዓቕሚ ሃገሩ ንምድንፋዕ ምዃኑ ሚኒስትሪ ምክልኻል ጃፓን እኳ እንተገለጸ፣ ኣብ መንጎ ሃገሩን ህዝባዊት ሪፓብሊክ ቻይናን ምስሕሓብ ከየስዕብ ግና ስግኣት ኣሎ። ህዝባዊት ሪፓብሊክ ቻይናን ሰሜን ኮርያን ጸጥታዊ ስግኣት ከም ዝፈጠረላሉ ዝሕብር መንግስቲ ጃፓን፣ ኣብ ጽላት ምክልኻል ዓብዪ ወፍሪ ከም ዝገብር ክገልጽ ጸኒሑ እዩ። በዚ ድማ ህዝባዊት ሪፓብሊክ ቻይና ነቲ ወተሃደራዊ ምንቅስቓስ ብዕቱብ ከም እትከታተሎ ናይ ቀረባ ተዓዘብቲ ይእምቱ። ጃፓን ብፍላይ ካብ ዝሓለፈ ቀረባ ዓመታት ወተሃደራዊ ዓቕማ ንምድንፋዕ ጽዑቕ ንጥፈታት ተካይድ ምጽንሓ ዝፍለጥ እዩ። ጃፓንን ደቡብ ኮርያን ምስ ኣሜሪካ ሓቢረን ኣብ ዞባ ኤስያ ፓሲፊክ ዘካይድኦ ዘለዋ ወተሃደራዊ ንጥፈታት ንጸጥታ ናይቲ ዞባ ኣብ ሓደጋ ከእትዎ ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ከጠንቅቑ ጸኒሖም እዮም። ቁጠባ ጃፓን ኣብ ሳልሳይ ርብዒ ናይ 2023 ከም ዘንቆልቆለ ስታቲስቲካዊ ጸብጻባት ሓቢሮም። ብመሰረቶም ጸብጻባት ጃምላ ሃገራዊ እቶት ጃፓን ካብ ወርሒ ሰነ ክሳዕ መስከረም ኣብ ዝነበረ ግዜ ብ0.6 ሚእታዊት ከም ዝጎደለ ተፈሊጡ። እዚ ንክልተ ተኸታተልቲ ርብዒ ዓመት ድሕሪ ዝተመዝገበ መጠናዊ ዕብየት ዝሰዓበ ምንቁልቋል ኣብ ልዕሊ ዜጋታትን ኣፍረይትን ሻቕሎት ፈጢሩ ከም ዘሎ ተፈሊጡ። ጃምላ ሃገራዊ እቶት ጃፓን ኣብ ቀዳማይን ካልኣይን ርብዒ ዓመት ናይ ኣስታት 4.5 ሚእታዊት ዕብየት ኣመዝጊቡ ምንባሩ ይጥቀስ። ኣብ ዝተፈላለያ ሃገራት ዝኽሰት ዘሎ ቁጠባዊ ምንቁልቋል ንቁጠባ ዓለም ናብ ደረጃ ዝሕታለ ከወርዶ ከም ዝኽእል ኣህጉራዊ ማዕከን ገንዘብን ባንኪ ዓለምን ከጠንቅቑ ጸኒሖም እዮም። እቶም ኣህጉራውያን ትካላት ቁጠባ ዓለም ኣብ 2023 ትሑት መጠን ዕብየት ከመዝግብ ከም ዝኽእል ኣቐዲሞም ኣሚቶም እዮም። ክሊማዊ ምምዝባልን ጸጥታዊ ቅልውላውን ካብ ቀንዲ ጠንቅታት ናይቲ ቁጠባዊ ክስተት ምዃኖም ክኢላታት ይሕብሩ። ንሩስያ ብቁጠባውን ባህላውን መዳያት ንምድኻም ክካየድ ዝጸንሐ ውዲት ሃገራት ምዕራብ ከም ዝፈሸለ ፕሬዚደንት ቭላድሚር ፑቲን ሓቢሩ። ፕሬዚደንት ፑቲን ብ18 ሕዳር ኣብ ከተማ ሴንት ፒተርስበርግ ኣብ ዝተኻየደ ኣህጉራዊ ባህላዊ ዋዕላ ኣብ ዘስምዖ መደረ፣ ብእገዳን ካልእን ንሩስያ ንምድምሳስ ዝተወጠነ ውዲት በንጻሩ ንኣተግበርቱ ከም ዝሃሰየ ኣረዲኡ። ብቁጠባ ኣብ ዝበልጸጋ ሃገራት ምዕራብ ተኸሲቱ ዘሎ ቁጠባዊ ቅልውላው ሳዕቤን ናይቲ ኣብ ልዕሊ ሩስያ ሃስያ ንምውራድ ከካይድኦ ዝጸንሓ ተደጋጋሚ እገዳታት ምዃኑ እዩ ፕሬዚደንት ፑቲን ኣፍሊጡ። ቁጠባ ሩስያ ዘይከምቲ ዝተኣለመ ውዲት ኣብዚ ዓመት እዚ ብኣስታት 3 ሚእታዊት ከም ዝዓበየ ፕሬዚደንት ፑቲን ምሕባሩ ዝዝከር እዩ። ድሕሪ ምውላዕ ኲናት ዩክሬን ኣብ ዓበይቲ ሃገራት ኤውሮጳን ኣሜሪካን ኣቐዲሙ ተራእዩ ዘይፈልጥ ሕጽረት መሰረታዊ ጠለባት ህይወት ተኸሲቱ ከም ዘሎ እዮም ጸብጻባት ዘረድኡ። ሩስያ ኣብ ልዕሊኣ ድሕሪ ዝጸደቐ እገዳታት ናብተን ሃገራት ክትልእኮ ዝጸንሐት ነዳድን ባህርያዊ ጋዝን ከም ዘቋረጸቶ ይፍለጥ። ኣብ ኣማዞን ናይ ብራዚል ተኸሲቱ ዘሎ ሓደጋ ባርዕ መሮር ኣብ ስነ ህይወታዊ ብዙሕነት ከቢድ ዕንወት የወርድ ከም ዘሎ ተገሊጹ። ኣብቲ ከባቢ ኣብዚ ወርሒ እዚ ጥራይ ልዕሊ 3000 ሓደጋታት ባርዕ ከም ዝተኸስተ ዝሓበሩ ጸብጻባት፣ ብሰንኩ ኣሽሓት ሄክታራት ጫካ ከም ዝተሃሞኸን ብርክት ዝበሉ ዓሌታት እንስሳ ከም ዝሞቱን ከም ዝተሰዱን ኣረዲኦም። እቲ ባርዕ ድሕሪ 1980ታት ኣብቲ ከባቢ ካብ ዘጋጠመ ተመሳሳሊ ሓደጋታት ዝዓበየ ክሳራታት ዘውረደ ኮይኑ ኣሎ። ኣብ ከባቢ ኣማዞን ተኸሲቱ ዘሎ ብርቱዕ ደርቂ ጠንቂ ናይቲ ባርዕ ምዃኑ ክኢላታት ኣከባቢ ሓቢሮም። ኣብ ከባቢ ኣማዞን ኣብ ደቡብ ኣሜሪካ ኣብ ውሽጢ ሓደ ክፍለ ዘመን እቲ ዝበርትዐ ምዃኑ ክግለጽ ዝኽእል ደርቂ ኣጋጢሙ ምህላው ይግለጽ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣልማዕቲ ጀራዲን ብቆጣቢ ስርዓተ መስኖ እቶታውነቶም ንምምሕያሽ ክሰርሑ ኣመሓዳሪ ዞባ ጋሽ ባርካ ተሓሳሲቦም። ኣብ ተሰነይ ኩሉ መዳያዊ ተሳትፎ ደቂ ኣንስትዮ ንምሕያል ኣብ ውዳቤታት ብዕቱብ ክስራሕ ጻውዒት ቀሪቡ። ኣብ ዓሰብ ንኣመሓደርቲ ከባቢ ዓቕሞም ዘበርኽ ስልጠና ምሕደራ ተዋሂቡ። ኤውሮፓዊ ሕብረት ኣብ ልዕሊ ሩስያ ከጽድቖ ዝወጠነ እገዳ ካብ ሃንጋሪ ብዝገጠሞ ተቓውሞ ክትግበር ከም ዘይከኣለ ተገሊጹ። ፈረንሳ ዕዉት ምዃኑ ዝገለጸቶ ናይ ነዊሕ ርሕቀት ባሊስቲክ ሚሳይል ከም ዝፈተነት ሓቢራ። ጃፓን ኣብ ወሰናስን ምብራቓዊ ባሕሪ ቻይና ወተሃደራዊ ልምምድ ከም ዘካየደት ገሊጻ። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።